ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ጨንፈር ሚኒስትሪ ትምህርቲ ዞባ ማእከል ንዝሓሸ ውጽኢት ዘጋጥሙ ጸገማት ንምቅላልን ንምእላይን ከም ዝሰርሕ ገሊጹ። ኣብ ዞባ ደቡብ ንጥፈታት ውዳቤ ደቂ ኣንስትዮ ዘተባብዕ ውጽኢት ኣመዝጊቡ። ዋዕላ መራሕቲ ኣባል ሃገራት ኦፔክ ብዘይ ሓበራዊ ስምምዕ ተዛዚሙ። ውድብ ጥዕና ዓለም ብሰንኪ ጸጥታዊ ስግኣት ኣባላቱ ካብ ምብራቓዊ ኮንጎ ስሒቡ። ብደረጃ ዓለም ሓደ ካብ ሰለስተ ሰባት ዓይኒ ምድሪ ከም ዘይጥቀም ተገሊጹ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ጨንፈር ሚኒስትሪ ትምህርቲ ዞባ ማእከል ብ17 ሕዳር ኣብ ዘካየዶ ገምጋም ውጽኢት ሃገራዊ መርመራ ሻሙናይ ክፍሊ 2017/18 መጠን ምሕላፍ ልዕሊ 74 ሚእታዊት ከም ዝነበረ ብምግላጽ፣ ንዝሓሸ ውጽኢት ዘጋጥሙ ጸገማት ንምቅላልን ንምእላይን ከም ዝሰርሕ ገሊጹ። ኣብቲ ሓለፍቲ ኣብያተ ትምህርቲ፣ ኣመሓደርቲ ንኡስ ዞባታት፣ ሱፐርቫይዘራት፣ መምህራን፣ ሽማግለ ወለድን ዝተሳተፍዎ ገምጋም፣ ካብቶም ዝተፈተኑ ልዕሊ 14,000 ተማሃሮ፣ እቶም ልዕሊ 10,000 ከም ዝሓለፉ ሓላፊ ኣሃዱ መሰረታዊ ትምህርቲ ኣብቲ ዞባ መምህር መስፍን ወልደስላሴ ጠቒሱ፣ እዚ ውጽኢት እዚ ምስ ዝሓለፈ ዓመት ክነጻጸር እንከሎ ብልዕሊ 10 ሚእታዊት ዕብየት ከም ዘርኣየ ገሊጹ። ኣብዚ ንኹለን ኣብያተ ትምህርቲ ዞባ ማእከል ብዕምቀት ዝፈተሸ ገምጋም፣ ብሸነኽ ተማሃሮን መምህራንን ኣብ ዝረኣዩ ጉድለታትን ሕጽረታትን ድሕሪ ዝተኻየደ ዘተ፣ ኣብ ዝሓለፈ ዓመታት ዝረአ ዝነበረ ምቁራጽ ተማሃሮ ከም ዝነከየ ተጠቒሱ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ንዝበለጸ ውጽኢት ብውህደት ክስራሕ ብምዝኽኻር፣ ምሕያል ስሉሳዊ ዝምድና ብዝለዓለ ክስርሓሉ ከም ዘድሊ ኣገንዚቡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ናይብ ድማ፣ ጉዳይ ትምህርቲ ጉዳይ መጻእን መሰረት ዕቤትን ስለ ዝኾነ ዓጸፋ ክስራሕ ኣዘኻኺሩ። ኣብ ዞባ ደቡብ ደቂ ኣንስትዮ ንምውዳብ ዝተሰላሰለ ዕማማት ኣድማዒ ውጽኢት ከም ዘመዝገበ ጨንፈር ሃማደኤ ካብ 14 ክሳብ 16 ሕዳር ኣብ ከተማ መንደፈራ ኣብ ዘካየዶ ገምጋም ገሊጹ። ሓላፊት ጨንፈር ወይዘሮ ሰናይት ኣፈወርቂ ኣብ ዘስምዐቶ ቃል፣ ኣብዚ ዓመት እዚ ምስ መሻርኽቲ ብምውሃድ ብዝተኻየደ ጻዕሪ፣ ኣብ 12 ንኡሳን ዞባታት ኣብ ዝተኻየደ ምርጫታት ምምሕዳራት ከባቢ፣ 17 ኣመሓደርቲ ከባቢ፣ 34 ድማ ኣካየድቲ ስራሕ ኮይነን ከም ተመርጻ ሓቢራ። ኣብቲ ኣኼባ ሓለፍቲ ሃማደኤ ኣብ ንኡስ ዞባታት ኣብ ኩሉ መዳያት ናይ ዝተሰላሰለ ስራሕ ጸብጻብ ከቕርባ እንከለዋ፣ ተሳተፍቲ ድማ ብዕምቀት ተመያይጠናሉን ገምጊመናኦን። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብግድኡ፣ ሃማደኤ ናይ ምንቃሕን ምውዳብን ንጥፈታቱ ብዝለዓለ ክሰርሓሉ ብምዝኽኻር፣ ተኣታትዩ ዘሎ ሓድሽ መዋእል ንዝበረኸ ስራሕ ስለ ዝዕድም፣ ደቂ ኣንስትዮ ዓቕምታተን ንምጉልባት ነቲ ዕድላት ብግቡእ ክጥቀማሉ ተላብዩ። ኣብ መወዳእታ ተሳተፍቲ ብደቂ ኣንስትዮ ዝካየዳ ሕርሻዊ ተራድኦታት ግቡእ ምክትታል ክግበረሉ፣ ኣብ ምውጋድ ጎዳእቲ ልምድታት ዝካየድ ንጥፈታት ክድንፍዕን ኣብ ምምላስ ዝተዘርግሐ ልቓሕ ኣብ እዋኑ ከም ዝምለስ ንምግባር ኣበርቲዐን ክሰርሓን ተሰማሚዐን። ብዘይካዚ ንተሳተፍቲ ናይቲ ገምጋም ኣብ ፋይናንሳዊ ኣሰራርሓ ብሓፈሻ፣ ኣብ ፋይናንሳዊ ምሕደራን መደብ ልቓሕን ድማ ብፍላይ ዘተኮረ ኣስተምህሮ ተዋሂቡ። ኣብ ባጽዕን ማይ ዓይንን ኣብ ሕግን ክብርታት ሕብረተሰብን ዘተኮረ ኣስተምህሮ ንተማሃሮ ተዋሂቡ። ነቲ ኣስተምህሮ ዝሃቡ ኣዘዝቲ ፖሊስ፣ ካብ ወለዶ ናብ ወለዶ እናተሰጋገረ ዝመጸ ዘሕብን ክብርታት ህዝቢ ኤርትራ ኣብ ምክልኻል ገበናትን በደላትን ዓቢ ተራ ከም ዘለዎ ብምጥቃስ፣ ኣብ ሕግን ስርዓትን ተመርኲስካ ዝወሃብ ኣስተምህሮ ቅኑዕ ዜጋ ኣብ ምህናጽ ልዑል ኣበርክቶ ከም ዘለዎ ገሊጾም። ሓሓሊፎም ዝረኣዩ ገበናትን በደላትን ከይሳዕረሩ ብኣጋ ንኽውገዱ፣ ወለድን ሕብረተሰብን ኣብ ምክትታል ደቆምን ምግሳጽ ጉዳያትን ዕቱባት ክኾኑ፣ ተምሃሮ ድማ ብሩህ መጻኢኦም ንምውሓስ ኣብ ትምህርቶም ከተኩሩ ተላብዮም። ኣዛዚ ቀዳማይ መደበር ፖሊስ ከተማ ባጽዕ ተለንተ ተስፋልደት ወልደሚካኤልን ሓላፊ ምክልኻል ገበን ካልኣይ መደበር ፖሊስ ኣቶ ፍጹም ካሕሳይን ኣብ ዝሃብዎ መብርሂ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ ምስ ፖሊስ ዝገብርዎ ምትሕብባር ከዕዝዙ ኣዘኻኺሮም። ኣዛዚ መደበር ፖሊስ ንኡስ ዞባ ማይ ዓይኒ ሰርጌንት ዑስማን ፍካክ ድማ፣ ብሕግን ክብርታት ሕብረተሰብን ተማእዚዝካ ምምልላስ ድርብ ረብሓ ስለ ዘለዎ ዓቢ ቆላሕታ ክወሃቦ ተማሕጺኑ። ዜና ወጻኢ ይቕጽል። ብ17ን 18ን ሕዳር ኣብ ፓፑዋ ኒው ጊኒ ዝተቓንዐ ዋዕላ መራሕቲ ኣባል ሃገራት ቁጠባዊ ምትሕግጋዝ ኤሽያ ፓሲፊክ ማለት ኦፔክ ብዘይ ሓባራዊ ስምምዕ ተዛዚሙ። ኣባላት እቲ ምትሕግጋዝ ዝኾና ኣሜሪካን ቻይናን ንሓድሕደን ክሰማምዓ ብዘይምኽኣለን እቲ ዋዕላ ብዘይ ፍረ ክብተን ከም ዝኸኣለ እዩ ዝግለጽ ዘሎ። ንግዳዊ ፍልልያተን ከጽብባ ዘይከኣላ ቻይናን ኣሜሪካን ረብሓታተን ንምውሓስ ኣብ ኤሽያ ፓሲፊክ ዘካይድኦ ዘለዋ ወተሃደራዊ ምስፍሕፋሕ ክቕጽልኦ ምዃነን ሓቢረን። ኣሜሪካ ነቲ ኣውስትሬልያ ኣብ ከባቢ ፓፑዋ ኒው ጊኒ ክትድኩኖ ወጢና ዘላ መዓስከር ሓይሊ ባሕሪ ክትጽንበሮ ምዃና ኣብቲ ዋዕላ ብምሕባራ ቻይና ተቓውሞኣ ገሊጻ ኣላ። በዚ ድማ ኣብቲ ስትራቴጂካዊ ዞባ ክካየድ ዝጸንሐ ወተሃደራዊ ምፍሕፋሕ መሊሱ ክዛይድ ከም ዝኽእል ተንተንቲ ፖለቲካ ብተወሳኺ ይእምቱ። ኣባል ሃገራት ቁጠባዊ ምትሕግጋዝ ኤሽያ ፓሲፊክ ዝሓለፈ ወርሒ መስከረም ዘካየድኦ ርክብ እውን ብሰንኪ ፍልልያት ኣሜሪካን ቻይናን ብዘይ ፍረ ምብታኑ ይዝከር። ውድብ ጥዕና ዓለም ሕማም ኢቦላ ንምግታእ ኣብ ዝካየድ ጻዕሪ ንምስታፍ ናብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ኣዋፊርዎም ዝጸንሐ ኣባላቱ ኣብቲ ከባቢ ተፈጢሩ ብዘሎ ጸጥታዊ ስግኣት ከም ዝሰሓቦም ኣፍሊጡ። እቲ ውድብ ብሰንኪ መጥቃዕትታት ኣብቲ ከባቢ ዝተኸስተ ጸጥታዊ ዘይምርግጋእ ነቶም ኣባላት ስግኣት ከም ዝፈጠረሎም ብምሕባር እዩ ትማሊ ነቲ ስጉምቲ ወሲዱ። ብቕድሚ ትማሊ ቀዳም እቶም ክኢላታት ኣብ ዝነብሩሉ ህንጻ መጥቃዕቲ ከም ዝተኻየደ፣ እንተኾነ ግን ኣብ ህይወቶም ዝወረደ ጉድኣት ከም ዘየለ ተገሊጹ ኣሎ። ኣብ መወዳእታ፣ ብደረጃ ዓለም ብገምጋም ሓደ ካብ ሰለስተ ሰባት ዓይኒ ምድሪ ከም ዘይጥቀም፣ እዚ ድማ ጠንቂ ዝተፈላለዩ ተመሓላለፍቲ ሕማማት ከም ዝኾነ ውድብ ጥዕና ዓለም ገሊጹ። መሰረቶም ጸብጻባት ዝበዝሑ ዜጋታት ናይተን ኣብ ትሑት ደረጃ ምዕባለ ዝርከባ ሃገራት ዝኾኑ 2.3 ቢልዮን ሰባት ቀልቀል ዝወጽሉ ጽሬቱ ዝተሓለወ ዓይኒ ምድሪ ከም ዘይብሎም ተፈሊጡ ኣሎ። እቲ ተርእዮ ጠንቂ ሕማማት ብምዃን ኣብ ቁጠባ ዓለም ኣሉታዊ ሳዕቤናት ይኸትል ከም ዘሎ ተገሊጹ። ውድብ ጥዕና ዓለም ሎሚ ሶኒ 19 ሕዳር ኣብ ዝዝከር ኣህጉራዊ መዓልቲ ተጠቃምነት ዓይኒ ምድሪ፣ ሃገራት ዜጋታተን ዓይኒ ምድሪ ክጥቀሙ ዕድል ክፈጥራን ከተባብዓን ከዘኻኽር ትጽቢት ይግበር። ዜና ቅድሚ ምፍጻም ኣርእስታቱ ክደግመልኩም። ጨንፈር ሚኒስትሪ ትምህርቲ ዞባ ማእከል ዝረአ ጸገማት ንምቅላል ከም ዝሰርሕ ገሊጹ። ኣብ ዞባ ደቡብ ንጥፈታት ውዳቤ ደቂ ኣንስትዮ ዘተባብዕ ውጽኢት ኣመዝጊቡ። ዋዕላ መራሕቲ ሃገራት ኣባላት ሃገራት ኦፔክ ብዘይ ሓባራዊ ስምምዕ ተዛዚሙ። ብደረጃ ዓለም ሓደ ካብ ሰለስተ ሰባት ዓይኒ ምድሪ ከም ዘይጥቀም ውድብ ጥዕና ዓለም ገሊጹ። ዜና ኣብዚ ይፍጸም።